እምበኣርከስ ብቐዳምነት ሽመይ ኬዋ ይበሃል። እዚ መጀመርያ ከዓ ብዛዕባ ሚሽን ሾፕ ወይ ከዓ ብዛዕባ ጽርበት ሓፂን ኣትሊስት መበገሲ ይኸውን እዩ ዝብሎ በቲ ናተይ ፍልጠት ወይ ክእለት ኣብዚ ብትግርኛ ክፍንዎ ተዳልየ ኣለኹ። ንምንታይ ብዙሓት ነዚ ነገር እዚ ክፈልጥዎ ስለ ዝደሊ ማለት እዩ። ዝኾነ ኮይኑ ገለ ጌጋታት ወይ ዘይተረዳእኩም እንድሕር ኣሎ ኮይኑ ከዓኒ በቲ ቻናል ኮመንት ክሰድለይ ትኽእሉ። ወይ ከዓ ሕቶ ተሊኩም ከዓኒ ሕቶ ክሰድለይ ትኽእሉ ኢኹም። መልሲ ከዓ ክበልኩም እዩ ማለት እዩ። ዝኾነ ኮይኑ መሽን ሾፕ ብቐዳምነት ክንገልፆ እንድሕር ኮይና ብእንግሊሽ መሽን ሾፕ፣ ብትግርኛ ከዓ ፅርበት ሓፂን ይበሃል። ፅርበት ሓፂን ማለት ዝተፈላለየ ዓይነት ቅርፂ ብሓፂን ናይ መኪና ድዩ ናይ ኣየር ድዩ ዋላ ናይ ዝኾነ ዓይነት ብማሽን ጌርካ ምፅራብ ማለት እዩ። ሕጂ ፅርበት ሓፂን ክንብል ከለና ብጠቕላላ ክንዛረቦ ከለና ሓደ ፓርት ወይ ከዓ ሓደ ዝኾነ ምስሊ ናይ ንደልዮ ክፅረብ ንደልዮ ብማሽን ጌርካ ምስራሕ ማለት እዩ። ሜቢ ገለ ከዘኻኽረኩም ዝደሊ እንታይ ኣሎ፣ ኣብ ዓድና ከለና እንዳ ቶርኒዮ ዝበሃል፣ እንዳ ፅርበት ሓፂን ብጥልያን ማለት እዩ። እንዳ ቶርኒዮ ዝበሃል ብወረ ገለ ኣብ ከተማ ዝነበርኩም ወይ ከዓ ገለ መሓዙት ኣዕሩኽ ወይ ኣዝማድ ገለ ክዛረቡ ሰሚዕኩም ትኾኑ። እቲ ቶርኒዮ ዝበሃል ሌዝ ማሽን እዩ ማለት እዩ። ኤኒዌይስ ናብቲ ኢንትሮዳክሽን ወይ ከዓ ናብቲ ናይ መጀመርታ መሽን ሾፕ እንታይ ምዃኑ በብቑሩብ ክንገልፆ ኢና። ብቐዳምነት ፅርበት ሓፂን ከም በዓል ነብሱ ዝኸኣለ ከም በዓል መካኒክ፣ ናይ ኤሌክትሪክ ስራሕ፣ ናይ ዕንጨይቲ ስራሕ፣ ከምኡ ከዓ ናይ ዝተፈላለየ ዓይነት ስራሕ፣ እዚ ከዓ ነብሱ ዝኸኣለ ናይ ፅርበት ሓፂን እዩ ማለት እዩ፣ ወይ ከዓ ብእንግሊሽ መሽን ሾፕ ይብልዎ። እዚ ብዙሕ መባእታታት ኣለዎ። ካብ መጀመርታ ኣብኡ ሰሪሕኻ ተጥርዮ ፍልጠት ኣሎ። ትምህርቲ ከይድካ ተጥርዮ ፍልጠት ኣሎ። ክልቲኡ ኣጣሚርካ ትምህርትን ብግብርን ከዓኒ ክልቲኡ ብሓንሳእ ጌርካ ከዓኒ ኣብቲ ዝድለ ከዓ ክትበፅሕ ትኽእል ኢኻ ማለት እዩ። ግና ክጅመር ከሎ ብሴፍቲ ይጅመር። ሴፍቲ ማለት ሕጊ እዩ። ከምዚ ክንበልዕ ከለና ኢድና ከም ንሕፀቦ ወይ ከዓ ተኸዲንና ክንወፅእ ከም ዘለና ደገ ማለት እዩ። ሴፍቲ ማለት ከዓኒ ቅድሚ ስራሕ ምጅማርና ጥንቃቐ ንገብረሉ ማለት እዩ። ንኣብነት ኦክያለ ንገብር ናይ መሳርሒ ከም በዓል እዚ ማለት እዩ። እዚ ሴፍቲ ግላስ ይበሃል። ካልእ ናይ እዝንና ድምፂ ብዙሕ ስለ ዝገብር ኣብቲ ውሽጢ ጋራጅ ወይ ከዓ ኣብቲ ውሽጢ ፋብሪካ ናይ እዝንና ንገብር። ጓንቲ ናይ ኢድና ንገብር፣ ኣብ ኢድና ዝኣቱ ማለት እዩ። ንገብሮ ሳእኒ ከዓ ሴፍቲ ሹዝ ዝበሃል። ሴፍቲ ሹዝ ከዓ ብሓፂን ዘለዎ ኮይኑ ገለ ሓፂን ተወዲቑ እግርና፣ እግርና ምእንታን ከይስበር ወይ እግርና ከይንቆስል ወይ እግርና ገለ መጉዳእቲ ከይበፅሓና ሴፍቲ ሹዝ ከዓ ንገብር ማለት እዩ። ኦኬ፣ እዚአን እተን ቀዳሞት ሴፍቲ ክግበራ ዘለወን እየን። ምስኡ ከዓ እቲ ትኽደኖ ክዳን ሉዝ ዘይኮነ፣ ጠልጠል ዝበለ ዘይኮነ፣ ሞልጎሙ ዝወፀ ዝተጠልጠለ ክኸውን የብሉን። ቆብዑ ተገበርካ እውን ሕማቕ ኣይኮነን። ስለዚ ኩሉ ሸጥ ክትብል ኣለካ ማለት ክትሰርሕ ከለኻ። ኦኬ፣ እዚ ናይ ሴፍቲ ሩል እዩ። ሴፍቲ ገፊሕ እቲ ኣርእስቱ። ኣብቲ ዳሕራይ ዝግበር ናይ ኣስተምህሮን ዲስከሽን ንገብሮን ኣብኡ ክንዛረበሉ ኢና። እታ ካልኣይቲ ትመፅእ እንታይ እያ? ቱልስ እያ። ኣብ ማሽን ሾፕ ወይ ከዓ ኣብ ፅርበት ሓፂን ጋራጅ ክትኣቱ ከለኻ ቱልስ ዝበሃል ነገር ኣሎ። ቱልስ እንታይ እዩ? ብወረ ከም ንሰምዖ ጥልያን ካሊብሮ ይበሃል። ብናህና እኳ ሽም እንድዒ ህልዎ ኾን፣ ኣነ ግን ኣይፈልጦን እየ፣ ሓቂ ሓይሽ። ወይ ከዓ ብእንግሊሽ ቨርኒር ካሊፐር ይበሃል። ቨርኒር ካሊፐር በብዓይነቱ እዩ ዘሎ። ገለ ነዚ ዝመስል ኣሎ ቨርኒር ካሊፐር፣ ናይ ገሊኡ ከዓ ኣብዚ ሰዓት ዘለዎ ኣሎ ማለት እዩ። እዚ ቨርነር ካሊፐር ይበሃል ወይ ከዓ ካሊብሮ ብጥልያን። ኦኬ፣ ካልእ ኢንዲኬተር ይብልዎ። እቲ ኢንዲኬተር ሜቢ ገለ ሪእኩሞ ትኾኑ ኢኹም፣ ገለ ክሰርሑ ኣብቲ ጋራጅ ትሰርሑ ሰባት ኣለኹም። እዚ ነፍሳ ዝኸኣለት ኢንዲኬተር እያ እዚኣ። ገለ ኣቕርብ ኣቢለ ከሪኣ። እዚኣ ክትንከፋ ከለኻ ሰሪሓ ማለት እዩ። ኦኬ፣ ትጠዋዊ ኢኻ፣ እዚ እንድላይካ ጌርካ ሰርሕ ከለኻ ኣብ ማሽን በዚ ጌርካ ኢኻ ትሕቅኖ ማለት እዩ። እዚ ኢንዲኬተር ይበሃል። 0.0001፣ one tenth of an inch ማለት እያ እዚኣ። ብጣዕሚ ካብ ጨጉርና ዝደቐቐ ትዕቅን፣ እስካዕ one thousand of an inch ማለት እዩ። ኦኬ፣ ካልእ እዚ እውን ፓርት ኦፍ ኢንዲኬተር እዩ። ኣብዚ ሒዝካ ኢኻ ትሰርሖ። ኦኬ፣ ኣብ ቴብል፣ ኣብ ሚሊንግ ማሽን ወይ ኣብ ሌት ክትጥቀመሉ ከለኻ፣ እዚ ክዘውር ከሎ ከመይ ጌርካ ብልክዕ ፍላት ኮይኑ ከርእየካ ክእል እዩ ማለት እዩ። ንበየን ገጽካ ኣጀስት ትገብር ትፈልጦ ማለት እዩ። እዚ ከዓ ሕጂ ኣክንዲ በዚኣ ትፍትን፣ በዚኣ ትጥቀም። ቴብል ቸክ ክትገብር ከለኻ፣ ቴብል፣ እቲ ሚሊንግ ማሽን ካብ ላዕሊ ንታሕቲ ክሰርሕ ከሎ ኣብቲ ቴብል ማለት እዩ። በዚ ጌርካ ትሕቅኖ እቲ ቴብል ወይ ከዓ እቲ ቫይስ። ኦኬ፣ እቲ ቫይስ መዐቀኒ ማለት እዩ። ንX and Y፣ ንጸጋምን ከምዚ ንጋድምን በዚ ትዕቅኖ 90 ዲግሪ ክኸውን ኣለዎ ማለት እዩ። ኦኬ፣ እዚ ነፍሱ ዝኸኣለ እዩ። ካልእ ማይክሮሜትር ይበሃል። እዚ ማይክሮሜትር እዩ። ብዝበለጸ ኣብቲ ውሽጢ ምስ ኣተና ከመይ ጌርና ነዚ ሪድ ከም ንገብር ብላክቦርድ ጌርና ክንሰርሕ ኢና ኣብ ኔክስት ታይም። እዚ ሕጂ ናይ ኢንትሮዳክሽን ጥራሕ ስለ ዝኾነ ማለት እዩ። እዚ ካብ 2 ስጋዕ 3 ትዕቅን። ኦኬ፣ እዚኣ ኸዓ ካብ 1 ስጋዕ 2 ትዕቅን። ኦኬ፣ ካልእ ከዓኒ እዚኣ እዚኣ ኸዓ ካብ 0 ስጋዕ 1 ትዕቅን ማለት እዩ። እዚ ነናቱ ሬንጅ ኣለዎ። እቲ ኣተዓቓቕንኡ ኣብ ውሽጢ ምስ ኣተና በብሓደ ናይ ቨርኒየር ኣናባን ናይ ማይክሮሜትር ኣናባን እንታይ ይበሃል? እዚታት ስቴምፕል፣ ስሊቭ፣ ባራል። ኦኬ፣ ኣብዚ ሪዲንግ ኣሎ። ኣብዚ ናቱ ዝኸኣለ ሪዲንግ ኣለዎ፣ ኣብዚ ኸዓ ሪዲንግ ኣለዎ ማለት እዩ። ናይ ክልቲኡ ኮምቢኔሽን ካብዚ እስካዕ ኣብዚ ዘሎ ርሕቐት ትዕቅኖ ማለት እዩ። ሞስት ኦፍ ዘ ታይም ሕጂ እዚ ኣብ ከቢብ ነገር ክትዕቅን ከለኻ፣ ንከቢብ ነገር ክትዕቅን ከለኻ ትጥቀመሉ ማለት እዩ። እዚ ከቢብ ማይክሮሜትር ንከቢብ ነገር ክትጥቀም ከለኻ እዩ። ቨርኒር ከዓ፣ እዚ ከዓ ንፍላት ዝኾነ ነገር ክትጥቀም ከለኻ ወይ ከዓ ዴፕስ ንታሕቲ፣ ከምዚ ሕጂ ንታሕቲ ገለ ቦርድ ዝኾነ ነገር እንድሕር ኣሎ ኮይኑ፣ ካብዚ ስጋዕ ኣብዚ ዘሎ ርሕቐት ከምዚ ጌርካ ንታሕቲ ትዕቅኖ። ዳሕራይ እቲ ሪዲንግ ኣብዚ ትረኽቦ ማለት እዩ። ስለዚ ቀሊል እዩ። ኣዘርዋይስ ንዝኾነ ከምዚ ክትዕቅን ተደሊኻ፣ ንኸቢብ እውን ክትዕቅን ትኽእል ኢኻ፣ ግን ሃይ ፕሪሲሽን ዘለዎ ማይክሮሜትር እዩ። እዚ እዩ ንኸቢብ ነገር መዐቀኒ፣ እዚ ማይክሮሜትር እዩ። ኦኬ። ሕጂ እዚ ብዛዕባ እቲ ቱልስ ኢና ንዛረብ ዘለና። ብዛዕባ ቱልስ ክንዛረብ እንተኾይና ብዙሕ ዓይነት ቱልስ እዩ ዘሎ። ዋላ ሆልደር ናይ ቱልስ እውን ኣሎ። ከም በዓል እዚታት ኣብ ቻክ ወይ ከዓ ኣብቲ ናይ መንኮሊ ኣብቲ ማሽን በዚ ሒዝካ ቱላት ትኣስረሉ ማለት እዩ። ወይ ከምዚ ተንኩለሉ በዓል እዚታት ማለት እዩ። በዓል እዚታት ኢንዲኬተራት ትኣስረሉ። መትሓዚ ማለት እዩ እዚ። ካብዚ እዚኣ 90 ዲግሪ ትኽ ኣቢልካ ክትኣስራ ትኽእል ኢኻ። ነዚኣ ከዓ ከምዚ ጌርካ ቸክ ትገብራ። ኦኬ፣ ኦር ከምዚ ጌርካ እውን ቸክ ክትገብራ ትኽእል ኢኻ። ኦኬ፣ እዚኣ ሆልደር እያ ንበይና፣ እዚኣ እታ ኢንዲኬተር ከዓ ንበይና እያ። እቲ ኢንዲኬተር ገሊኡ ሜትሪክ ኣሎ፣ ገሊኡ ከዓኒ ብኢንች ኣሎ። ስለዚ ዩዥዋሊ ኣብ ዓድና ብሜትሪክ ኢና ንጥቀም፣ ሚሊሜትር ማለት እዩ። ናይ ኤሮፒያን ስታይል እዩ፣ ኤሮፒያን ሲስተም እዩ። ኣብ ሰሜን ኣሜሪካ ከዓ ብኢንች ኢና ንጥቀም። ስለዚ ክንፈልጦ ፅቡቅ እዩ፣ ኩሉ ምፍላጥ ፅቡቅ እዩ። ንምንታይ ኣብዚ ዓዲ እውን እንተኾነ ኣብ ዝኾነ ካምፓኒ ክትኣቱ ከለካ ብሜትሪክ ወይ ከዓ ብሚሊሜትር ዝጥቀሙ ኣለዉ፣ ኣይፅግመካን እዩ ማለት እዩ። ኣብ ኢንች ተኸይድካ ከዓ ብኢንች። ስለዚ 1 inch is equal to፣ 1 ኢንች 25.4 ሚሊሜትር እዩ ማለት እዩ። እዚ ቁሩብ ትምህርቲ ከድልየና እዩ። እቲ ትምህርቲ ቁሩብ ዘይደፍአ ዘሎ፣ ቨሪ ኢምፖርታንት ክትመሃሮ ወይ ክተንብቦ። ንምንታይ ኣብ ሜሽን ሾፕ ክትኣቱ ከለኻ እቲ ዝበለጸ ስራሕ እዩ ኣብ ዓለም። እዚ ንመኻይን ድየን ኣየራት ድየን ዝኾነ ማሽነሪ ዝስራሕ ብማሽኒስት እዩ ዝሓልፍ። ዝኾነ ነገር ክሰርሕ ተደሊኻ ፕሮግራም ጌርካ እንታይ ዓይነት ሓፂን ተጠቒምካ፣ ከምኡ ከዓ ተወሳኺ ፍልጠት ብዛዕባ ፊድ ኤንድ ስፒድ ዝበሃል ኣሎ። ብዛዕባ ድሮዊንግ እሱ ሕጂ ክንዛረበሉ ኢና ብዛዕባኡ። ስለዚ ብዛዕባ ቱልስ ኣብዚ በፂሕና ኣለና። ካልእ ኤጅ ፋይንደር። ኤጅ ፋይንደር ማለት እዚ እዩ። እዚኣ እታ ኤጅ ፋይንደር ትበሃል። ኦኬ፣ ኣብዚ ሮቴት እያ ትገብር እዚኣ። እንድሕር ክንሪኣ ይኮንና ትወፅያ ናብዚ ንጎኒ። ኤጅ ፋይንደር ነዚኣ ኮምፐንሴት ክትገብር ከለኻ ኣብ ቅድሚ ዝደልዮ ስራሕ ቅድሚ ምስራሕኻ ኣብ ሴት ኣፕ ትጥቀመሉ ነገር እዩ። ኣብቲ ቫይስ ወይ ከዓ እንታይ እዩ ዝበሃል ብትግርኛ? I don't know። ትግርኛ ከማን ኣይፈልጣን እየ ባዕለይ። ቫይስ ኣሎ። ኣብቲ ቫይስ፣ ነቲ ቫይስ ቸክ ክትገብር ወይ ከዓ ነቲ ፓርት ሴንተር ክተምፅእ 90 ዲግሪ ክኸውን ኣለዎ። በዚ ቸክ ጌርካ፣ and then እቲ ዝስራሕ ፓርት ከዓኒ ብልክዕ መፅእ ማለት እዩ። ንኽንፈልጦ ጥራሕ እየ እዚ ሕጂ ንብሎ ዘለና እምበር ኣብቲ ዳሕራይ ኣፀቢቕና ክነብርሆ ኢና ማለት እዩ። ኦኬ፣ እዚኣ ከዓ ማግኔቲክ እያ ማለት እዩ። ከማ ዓይነት ኮይና እዚኣ ማግኔቲክ እያ። እዚ ትርእይዎ ዘለኹም ይበርህ፣ ሓፂን ምስ ተንከፎ ይበርህ። ኦኬ፣ እዚ ከም ኤጅ ፋይንደር ኮይኑ ዝጠቕመና ማግኔቲክ እዩ። ኦኬ፣ ክትፈልጥዎ ምእንታን። ኦኬ፣ እዚ ሶፋር ብዛዕባ እዚ ቱልስ ማለት እዩ። ሕጂ ናብ ምንታይ ክንከይድ ኢና? ናብ ድሮዊንግ። ድሮዊንግ እንታይ ማለት እዩ? ኢንተርናሽናል ላንጉዌጅ እዩ። ድሮዊንግ እንድሕር ትፈልጥ ኮንካ፣ ድሮዊንግ ናይ ምንታይ ኣሎ? ኢንጂነርስ፣ ሲቪል ኢንጂነርስ፣ ኢንጂነርስ ክበሃሉ ከለዉ ብዙሕ ዓይነት ኢንጂነርስ እንዲዮም ዘለዉ። ናይ ገዛ ዝሰርሑ ኢንጂነርስ፣ መኪና ዝሰርሑ ኢንጂነርስ፣ ዝተፈላለዩ ዓይነት ኢንጂነርስ ኣለዉ። ስለዚ እቲ ድሮይንግ ኣብ ገለገለ ፍልልይ እንተዘይሃልይዎ ኣንደርስታንድ ክትገብሮ ትኽእል ኢኻ። እስኻ ኢንጂነር ናይ ሜካኒካል ኢንጂነር እንድሕር ኮንካ ነቲ ድሮይንግ ናይ ሲቪል ኢንጂነር ኣፍልጦ ኣለካ። ኣብ ገለገለ ቁሩብ ጥራሕ ኢኻ ዘይስተንበር ክርዳእካ ክእል እዩ እቲ ድሮይንግ ብዛዕባ እቲ ገዛ ፕላን ማለት እዩ። ንሳ ከዓ ብዛዕባ ሓፂን ከዓ ድሮይንግ መራኸቢ ናይቶም ኢንጂነራት ኣብ ዓለም ዘሎ፣ ኣብ ዝኾነ ዓለም ኬድካ እዚኣ ፓርት እዚኣ ስርሓያ እንድሕር ተባሂልካ እታ ድሮይንግ እንድሕር ኣምፅኦም ሂቦምካ ዋላ ሓንቲ ፀገም የብልካን። እንድሕር ማሽኒስት ኮንካ፣ ስፔሻሊ ማኑዋል ማሽኒስት ዝበሃል ኣሎ፣ ገለ ከዓ CNC ማሽኒስት ዝበሃል ኣሎ። ሕጂ CNC ኮምፒውተር ኒሜሪካል ኮንትሮል፣ ብኮምፒውተር ተሓጊዝካ ትሰርሖ ስራሕ ማሽኒስት ማለት እዩ። ገለ ከዓ ከምዚ ናይ ዓድና ገና ብማኑዋል ብቶርኒዮ ወይ ከዓ ብፍሬዛ ጌርካ ትሰርሖ ከዓ እሱ ከዓ ቶኒቶረ ትበሃል ማለት እዩ። ኦኬ፣ እሱ እዩ እቲ ድሮይንግ ማለት። ገለ ኣብ ኣስመራ ወይ ኣብ ካልእ ዓዲ ዝነበርኩም ኣብ ናይ ተግባረ ተምሃሮ እዚ ሒዞም ገለ ሪኢኹሞም ትኾኑ ኢኹም። ናይ ተግባረ ተምሃሮ እዚ ሒዞም፣ እዚ ቲ ስኩዌር በሃል፣ 90 ዲግሪ፣ 90 ዲግሪ እዩ። ኦኬ፣ ኣብ ቴብል 90 ዲግሪ ኣብ ቴብል ጌርካ ኢኻ ስእሊ ትስእል ማለት እዩ። ብዛዕባ ዝተዋሃበካ ፓርት በዚ ጌርካ ማኑዋል ትስእል። እዚ እቲ ፕራይሜሪ ድሮይንግ ክትምሃር ከለካ ትገብሮ እዩ። ሕጂ እኳ ማስተርካም፣ ሶሊድ፣ ብዙሕ ዓይነት ፕሮግራም እዩ ዘሎ። ኮምፒውተራይዝ ሕጂ ብዙሕ ፀገም የለን። ስለዚ ድሮይንግ ማለት ብገፊሑ ናብኡ እውን ዳሕራይ ክነዕልል ኢና። እዚ ከዓ ብዛዕባ ከቢብ ነገራት ገለ ሪኢኹም ትኾኑ ገለ ክሰርሑ። ኦኬ፣ ፍሬንች ከርቭ ትበሃል ኣላ፣ ሳኳ የለ ይብለይን፣ ግን እዚ ሕጂ ናይ ዝተፈላለየ ሳይዝ እዩ። ኦኬ፣ ብኮምፓስ እውን ሰርክል ክሰርሕ ትኽእል ኢኻ። ኦኬ፣ እዚኣ ከዓ ቴምፕሌት እያ። ኦኬ፣ ስለዚ እዚአን ንሪአን ዘለና ፓርት ኦፍ ናይ ድሮይንግ እዩ። እንድሕር ደኣ ድሮይንግ ተማሂርካ፣ ብሉፕሪንት ብሎ ገለ ፀዋውዓ፣ ግን ሜካኒካል ድሮይንግ እቲ ቤዚክ እዩ። እቲ ክጅምር ከሎ ሜካኒካል ድሮይንግ እዩ ዝበሃል። እንድሕር ደኣ ተማሂርካ ድሮይንግ ከመይ ጌርካ ድሮ ከም ዝግበር ፈሊጥካ፣ እቲ ኣብኡ ዘሎ ኮዳት እንድሕር ፈሊጥካ፣ ኦኬ፣ ሴክሽን ገይሮም ህቡኻ ከመይ ጌርካ ፊገር ኣውት ትገብሮ ትፈልጦ ማለት እዩ። ሓንቲ ፓርት ምስ ተሰርሐት፣ ምስ ተወደአት፣ ነዚኣ ዓቅና እንድሕር ተባሂልካ፣ ነቲ ድሮይንግ ሒዝካ ከይድካ ኢኻ ነታ ፓርት ትዕቅና። ንዕኡ ወዲእኻ ምስ ኣጻፈፍካ፣ ልክዕ ምዃኑ ምስ ፈለጥካ፣ ንዓኣ ናብ CMM ትወስዳ። CMM ማለት እዚ ናይ ኮምፒውተር ሜዠርመንት ማለት እዩ። ኮምፒውተራይዝ ሜዠርመንት እዩ። ኣብኡ ከዓ ቸክ ገብርዋ ማለት እዩ። ንስኻ ልክዕ ተኾንካ፣ ንሳ ከዓ ልክዕ ሃይ ፕሪሲሽን ኣለዋ። ግን ብልክዕ እንድሕዳ በታ ድሮይንግ ተመሪሕካ እንድሕዳ ቸክ ጌርካ ኩሉ ቶለራንስ ኮይኑ፣ እታ CMM ትበሃል እታ ናይ ኮምፒውተር ሜዠርመንት ዘላ ኣብ ዝኾነ መሽን ሾፕ ዘሎ ሕጂ ኣብ ንሰርሓሉ ንሕና እውን ህሉ እዩ እቲ ውሽጢ። እሳ ከዓ ብልክዕ ዓቂና ሃይ ፕሪሲሽን ሜዠርመንት ቱል እያ እሳ ከዓ CMM። ስለዚ ብዛዕባ ናይ ድሮይንግ እዚ እዩ። ኣብ ኔክስት ታይም ክነብርሆ ኢና። ኣብቲ ናይ ራብዓይ ኣብ ምንታይ ክንከይድ ኢና? ተቐዳሚቲ ሴፍቲ ኢልና ኣለና፣ ካልኣይቲ ቱልስ ተዛሪብና ኣለና፣ ሳልሳይ ድሮይንግ ወይ ከዓ ብሉፕሪንት። ሕጂ ራብዓይ ብዛዕባ ማሽንስ። ማሽንስ ከዓ ከምዚ ዓንተዎ ዝበልናዮ ቶርኒዮ፣ ፍሬዛ ገለ ዝበልናዮ ብጥልያን ማለት እዩ። ብእንግሊሽ ከዓ ሚሊንግ፣ ሌዝ ማሽን፣ ካብ ዝተፈላለያ ሃገራት ዝስርሓ ማሽናት ኣለዋ። ስርሐን ሓደ ዓይነት ኮይኑ ሽመን ግን በበይኑ፣ ሽመን ናይተን ማሽን ማለት እዩ። ንኣብነት ጊር ዝቆርፃ ኣለዋ። ኦኬ፣ ሆሪዞንታል ሚሊንግ ኣለዋ። ሚሊንግ ክልተ ዓይነት እዩ፣ ሆሪዞንታል ኤንድ ቨርቲካል። ኦኬ፣ X, Y, Z and B axis ስጋዕ more than 10 axis ዝኸይድ እዩ ኣሎ ኣብኡ ዝግበር ቴብል ስጋዕ ክኸይድ እዩ። ሌዝ ማሽኑ ከዓ ቶርኒዮ ከዓ ቨርቲካል ሌዝ ኤንድ እታ ኖርማል ኣብ ዓድና ንፈልጣ ሌዝ ማለት እያ፣ ሆሪዞንታል። ዝኾነ እቲ ዲፈረንስ ግን እንታይ እዩ? CNC ምዃኑ እዩ። ኮምፒውተር ኒሜሪካሊ ኮንትሮል ስለ ዝኾነ ጥራሕ እዩ። ብኮምፒውተር ስለ ዝሰርሕ እንተዘይኮይኑ እቲ ሆሪዞንታል ከዓ ንጋድም ዘላ ቶርኒዮ እንድሕር ንላዕሊ ጌርካ ቨርቲካል ሌዝ እያ ትኸውን ማለት እዩ። እቲ ኣክሲሱ ከምቲ ዘለዎ ኮይኑ ንላዕሊ እያ ትኸውን። ግን ከምዚ ትኺልካ ጸኒሕካ ንቁልቁል ኣፍካ ተደፊእካ ኣብ መንደቕ ትጽጋዕ ከም ማለት እዩ። ንስኻ ኢኻ the only difference is እግርኻ ንላዕሊ ኮይኑ ኣሎ፣ ርእስኻ ንታሕቲ ኮይኑ ኣሎ። ሕጂ ናይ በዓል ሌዝ ከዓ ንሱ እዩ። It's the same. The only እቲ ፍልልዩ ግን እቲ ፕሮግራም ፍልልይ ክህልዎ ክእል እዩ። ሽም ናይተን ማሽናት ዝተፈላለየ ክኸውን ይኽእል እዩ። ሚሊንግ ከዓ ከምኡ ሆሪዞንታል and ቨርቲካል። ቨርቲካል እታ ንፈልጣ ሚሊንግ እያ። ሆሪዞንታል ከዓ ካብ ጃፓን ዝስራሕ ኣሎ፣ ኣብ ጀርመን ዝስራሕ ኣሎ፣ ኣብ ጥልያን ዝስራሕ ኣሎ። ሽሙ በበይኑ እንተዘይኮይኑ እቲ ዝሰርሖ ወይ ከዓ እቲ ኣክሲሱ all the same, all the same ፕሮግራም maybe ይፍለ ኸውን፣ ዝተፈላለየ ፕሮግራም ኣሎ እዩ ማለት እዩ። ምስኡ ከዓ እንታይ ኣሎ? እቲ ንዕኡ ዝቆርፅ ቱልስ ኣሎ። እቲ ቱልስ እንታይ እዩ? ከም በዓል ናይ ቦሪንግ እቲ ኦፕሬሽን እንድሕዳ ክንዛረብ ኮይና ሕጂ ኣብ ማሽን ተርኒንግ፣ ቦሪንግ፣ ነርሊንግ፣ ፓርቲንግ፣ ግሩቪንግ ይበሃል። ብትግርኛ ከይነግረኩም፣ ብትግርኛ ስጋ ሕጂ ኤክስፐርት ዝኾኑ ብትግርኛ ኣምፁናን ኣለዉ ወይ ከዓ ህሉ ከውን ኣነ ይፈለጥኩም። ዝኾነ ኮይኑ በታ ዝፈልጣ ግን ክነግረኩም እየ። ግሩቪንግ ማለት እዚ እዩ እቲ ግሩቪንግ። ሕርጎ ሕርጎ ዘለዎ ግሩቪንግ እዩ። ኦኬ፣ ፓርቲንግ ከዓኒ ፓርት ነዚኣ ምቑራፅ፣ ንዑ ዝቆርፅ ማለት እዩ። ቦሪንግ ዝነኾለ ነገር ምግፋሕ፣ እሱ ቦሪንግ ቱል ይበሃል። ቦሪንግ ቱል ብዙሕ ዓይነት እዩ ዘሎ። ኣጀስት እንዳገበርካ ተግፍሖ ኣሎ። ኦኬ፣ ገሊኡ ከዓኒ ባዕላታ ማሽን ኣብቲ ኮምፒውተር ፕሮግራም ኣለዎ። እቲ ፕሮግራም ጌርካ ከዓኒ ቀዳማይ፣ ካልኣይ፣ ሳልሳይ፣ ራብዓይ ኢልካ ከዓኒ ኣብቲ ዝድለ ቶለራንስ ይግበር ማለት እዩ። ኦኬ፣ ቱላስ ብዙሕ ዓይነት ቱል እዩ ዘሎ። ናይ ስኒ ናይ ትሬዲንግ ቱል ኣሎ። ኦኬ፣ ናይ ጊሪንግ ሃብ ኣሎ። ብዙሕ ዓይነት እዩ ናይ ቱል ዓይነት። ሜቢ ኣብ ትሰርሖ ቦታ እንድሕር ሪኢኹሞ ሓደ ብሓደ እንታይ እዩ ኢልካ እንድሕር ሓቲትካ እውን ክነግሩኻ ክእሉ እዮም። ዝበለፀ ግን እዚ ሕጂ ዝዛረበሉ ዘለኹ ኖትቡክ ንዓይ ጥራሕ ዘይኮነ፣ ኣነ ዝዛረቦ ዘለኹ ጥራሕ ዘይኮነ፣ ዋላ ዝኾነ ኣብ ስራሕ ክትሰርሕ ከለኻ ኖትቡክ ኣብ ጆባኻ ትሕዛ እንድሕር ኣላ ኮይና ኣብኡ ምፅሓፍ፣ ኤቭሪ ደይ ምሕታት፣ እዚኣ ናተይ እያ። ስለዚ ኣብቲ ጁባኻ ዝኾነ ነገር ሓቲትካ ትፅሕፋ። ናይቲ ቱላት ሽም ምፍላጥ ፅቡቕ እዩ። እንታይ ይገብር፣ ስርሑ እንታይ እዩ? ኦኬ፣ እደይ ኣብ መዓልቲ ሓንቲ ነገር እንድሕር ደኣ ሒዝካ ኣቲኻ ገዛኻ፣ ኣብ ሰሙን ሓሙሽተ መዓልቲ ትሰርሕ ተኾንካ ሓሙሽተ፣ ሽዱሽተ መዓልቲ ትሰርሕ ተኾንካ ከዓ ሽዱሽተ፣ ኣብ ወርሒ ከዓኒ ሽዱሽተ ብሓሙሽተ 30 ነገር ሒዝካ ኣቲኻ ኣለኻ። ስለዚ ቀሊል ነገር ኣይኮነን። ምውፋርካ ዘይተረፈካ፣ ስራሕ ሰሪሕኻ ምምላስካ ዘይተረፈካ፣ ኣብ መዓልቲ ሓንቲ ነገር ሒዝካ እንድሕር ኣቲኻ፣ ኣብ ወርሒ ስጋዕ 30 ነገር ትፈልጥ። ኣብ ዓመት ከ ደፎ ዘረባ ይብሉን። ዲክሽነሪ ኮንካ ኮፍ ኢኻ ትብል። ግና እንታይ ኣሎ፣ ምስ ትዕግስቲ ኩሉ ይከኣል እዩ። And እንተተኻኢሉ እቲ ናትካ ክእለት ፈሊጥካ ኣፕግሬድ ምግባር። ንኣብነት ኣብ ቁፅሪ መብዛሕትኡ እዚ ንሪኦ ዘለና ስራሕቲ ናይ ማሽን ሾፕ እስካብ 10ይ፣ ካብ 10ይ ንላዕሊ 11th ግሬድ እንድሕር ተማሂርካ ኩሉ እዚ ናይ ትሪጎኖሜትሪ ስለ ዘሎ ትሪጎኖሜትሪ helps a lot። እዚኣ ዝረሳዕኳ ኣላ። እዚኣ ከዓኒ ኮኣክስ ትበሃል። ኦኬ፣ እዚኣ ሕጂ እታ ዓንቶ ዘረኣኹኹም ትፍልለያ። እዚኣን እዚኣን ማች ሃርደር በዚ ኢንዲኬት ክትገብር። እዚኣ ግን ኣይዘውርን እያ። ከምዚ ኣብታ ዘላታ ኮይና እዛ ታሕቲ ጥራሕ እያ ዘውር። እዚኣ ራእይዋ ኣብ ታሕቲ ዘላ እዚኣ ጥራሕ እያ ዘውር። ስለዚ ኣይትሽገርን ኢኻ ማለት እዩ። ግና ክብርቲ እያ፣ ቫልዩ ጥራሕ እዩ ወሳኒ። ንዘለኣለም እንድሕር ትጥቀመሉ ኮንካ ዋይ ኖት፣ ጽቡቕ ስራሕ ክሰርሕ እዚ ዝቐለለ ስራሕ ከዓ ንዓኻ ከዓ ኣይትደክምን ማለት እዩ። ኦኬ፣ ሕጂ ብዛዕባ እዚ ማሽን ኢና ክንዛረብ ጸኒሕና። ብዙሕ ክንዛረብ ክንውዕል ንክእል ኢና ብዛዕባ ማሽን። ግን ሕጂ ናብ ምንታይ ክንከይድና? ናብ ፕሮግራም። ፕሮግራም ብዙሕ ዓይነት ፕሮግራም እዩ ዘሎ። ዝበለጸ ግን ቅድም ማኑዋሊ ፕሮግራም ክትመሃር ጽቡቕ እዩ። ንምንታይ? ቤዚክ ከምዚ ABCD ቅድም ተማሂርካ፣ ዳሕራይ ወርድ ትፈልጥ፣ ዳሕራይ ግራመር ትፈልጥ፣ ዳሕራይ ሴንተንስ ትጽሕፍ፣ ካብኡ ከዓ መጽሓፍ ተንብብ ከም ማለት እዩ። እዚ ከዓኒ ፕሮግራም ቅድም ማኑዋሊ ፕሮግራም ምግባር ምፍላጥ። እዚ ከዓ ምስ ምንታይ ተተሓሓዘ እዩ? ምስቲ ዓንቶ ዝበልኮ ትሪግኖሜትሪ፣ ከም ታንጀንት፣ ኮዛይን፣ ሳይን፣ እዘን ሰለስተ ነገር ዝሓዘ እዩ CNC ማለት እዩ። ግና ኣብዚ ሕጂ እዋን ኮምፒውተር ስለ ዘሎ ብኮምፒውተር ይሕግዘካ እዩ። ኣብ ገለ ገለ እንድሕር ዳ ኮምፒውተር ክሳይ ዘየቢልዎ ግን ባዕልካ ኳልኩሌት ጌርካ ክተምፅኦ ትኽእል ኢኻ። እቲ ኮኔክሽን ኣብ ገለ እንድሕር ዳ እታ ማሽን ምስ ሰራሕኻዮ ኣብዚ ተጋጊኻ ኣለኻ እንድሕር ትብለካ ኣላ ኮይና፣ ፕሮግራም ክትገብር ከለኻ ማኑዋሊ ኣብኡ እቲ ዲግሪ ወይ ከዓ እቲ ሳይን ኮሳይን እቲ ታንጀንት ዘሎ፣ ንኣብነት ሳይን ኦፖዚት ኦቨር ሃይፖትነስ እዩ። እሱ ኣብ ኔክስት ታይም ኣብ ብላክቦርድ ጌርና በብሓደ ክንትንትኖ ኢና። ኮሳይን ታንጀንት እሱ ከዓ ናቱ ዝኸኣለ እዩ። ዲግሪ ኣለዎ። ዲግሪ እንድሕር ዘየሎ፣ እንድሕር ዲግሪን ሳይድን ሂቦምኻ ነቲ ሓደ በቲ ሓደ ጌርካ ትደልዮ፣ ነቲ ሓደ ትደልዮ ማለት እዩ። ኣትሊስት ክልተ ጊቭን ክህሉ ኣለዎ ነቲ ዋና ክትረኽቦ ማለት እዩ። ኣዘርዋይስ ኮምፕሊኬሽን ዘለዎ ካልኩሌሽን ድሕሪት ተመሊስካ ንዑ ሰሪሕኻ ናብዚ ትምለስ ማለት እዩ። ስለዚ እቲ ፕሮግራም በብዓይነት እዩ። ማኑዋሊ ተተማሂርካ ጽቡቕ። ዳሕራይ ኣብቲ ፕሮግራሚን ከም በዓል ማስተር ካም እንድሕር ኬድካ ኣይከብደካን እዩ። ብጣዕሚ ቀሊል እዩ ዝኸውን። ማኑዋሊ ፕሮግራም ክትገብር እንድሕር ክኢልካ ኣብቲ ናይ ማስተር ካም ተኣቲኻ ኣይጽግመካ። ግና እዘን ዝበልናዮ ረቋሒታት ከተጽንዕ ክትክእል ኣለካ። ቅድም ቁጽሪ ንፉዕ ትኸውን ኣለካ። እሱ ከዓ ይከኣል እዩ። ከመይ? ምምሃር እያ ማለት ሲ እንድሕር ደኣ ቱፋሕ እንድሕር ሪኢኻ ንዓ ክተልዕል ደሊኻ፣ ኣሚን ቅንጥባ እንድሕር ደሊኻ እንታይ ክትገብር ኣለካ? ገለ ሰድያ ድዩ ወይ ገለ ገለ ኣምጺኻ ወይ ከኣ ገለ ኣስካላ ኣምጺኻ ደይብካ ኢኻ ትቕንጥባ። It's the same story። እንድሕር ደኣ መሽኒስት ክትከውን ድሌት ኣለካ ኮይኑ፣ እዚ ፋይን ኣርት እዩ። ናይ ብሓቂ ካብ ሓንቲ ድኹዒ ዝመጸ ሓጺን ንዑ ጸሪብካ ኣብ ሓደ ቫልዩ ዘለዎ ነገር ኣብቲ ናይ መወዳእታ ጽዒርካ ምስ ኣምጻእካዮ ብሪቕሪቕ ዝበለ ፓርት እሞ ኸኣ ዝኸበረ ኮይኑ ክትሪኦ ከለኻ ናይ ብሓቂ ፕራውድ እዩ ዝገብረካ። ከምዚ ሓረስታይ ሰሪሑ ምህርቱ ረኺቡ ገንዘብ ዝረኽበሉ ከምኡ ማለት እዩ። ስለዚ ስፔሻሊ መንእሰይ machining is the best job, I guarantee you። ኣነ ንእሽተይ ኮይነ ተማሂረዮ፣ ካብ ተግባር ጀሚረ ተማሂረዮ። እዚ ሕጂ ካብ ወፃኢ ከዓ ብኡ ወዲአ ማለት እዩ። መዋእለይ ከዓ ሰሪሐ። ስለዚ ነዚ ብትግርኛ ክፍኖ ዝመደብኩሉ ምኽንያት ከዓኒ ሓደ ንሱ እዩ። ሰብ ከይፈለጥዎ ጥራሕ ኣብኡ እቲ ስራሕ ዝውዕሉ ሰባት ኣለዉ። ግን እቲ ስራሕ ስጋዕ ክንደይ ጽቡቅ ከም ዝኾነ ቁሩብ ትምህርቲ ወሲካ እንታይ ከም ትገብር ዘለኻ ኩሉ ኣጽኒዕኻ ካብኡ ንላዕሊ ክትከውን ከም ትኽእል ክትፈልጥ ትኽእል ኣለካ። ወወፊርካ ምእታው ጥራሕ ዘይኮነ ገለ ሒዝካ ክትኣቱ ነቶም ክኢላታት ሓቲትካ እታ ዘይተፈለጥካያ ከዓ ኣድሚዕኻ ክትምለስ ከዓ እቲ ዝበለፀ እዩ። ስለዚ ብሓፂሩ እቲ ናይ ፕሮግራሚን እዚ እዩ። ናይ ሎሚ ፕራይሜሪ ኢንትሮዳክሽን ወይ ከዓ እዚ መባእታ ናይ ፅርበት ሓፂን መግለፂ እየ ክብል ፀኒሐ ብዛዕባ ሴፍቲ፣ ኦኬ፣ ብዛዕባ ቱልስ፣ ብዛዕባ ድሮይንግ ወይ ከዓ ብሉፕሪንት፣ ብዛዕባ ማሽንስ ተዛሪብና። ኦኬ፣ ብዛዕባ ፕሮግራማት ብዙሕ እዩ፣ ግን ብሓፂሩ እንታይ ማለት ከም ዝኾነ እቲ ፕሮግራም ፈሊጥናዮ ኣለና። ሕጂ እዚአን ሓሙሽተ ነገር ተዛሪብና ኣለና ማለት እዩ። ኣብቲ ኔክስት ታይም ፓርት 1 ከዓኒ እትው ኢልና ኣብቲ ውሽጢ ሓደ ብሓደ ኤክስፕሌን ክንገብሮ ኢና። ሕጂ ግን ዘይተረድኣኩም እንተሎ ኮመንት ስደዱለይ፣ ኣነ ከዓኒ በቲ ዝኽእሎ ገይረ ከዓኒ መልሲ ክህበኩም እየ ማለት እዩ። ኦኬ፣ ዝበለፀ መፅሓፍቲ ብዙሕ ኣሎ፣ ወይ ከዓ ኣብ ዩቱብ ኣቲኻ እውን ብቋንቋ እንግሊሽ ትመልኽ ኮንካ ፅቡቕ እዩ። ኣነ ግን ብትግርኛ ብዙሕ ስለ ዘይሰማዕኩ እየ ብትግርኛ ነዚ ክፍኖ ሓሲበ ማለት እዩ። እቲ ትግርኛ ዝሰምዕ ሰብ ምእንታን ክርድኦ ማለት እዩ። ኣድላይነት ኣለዎ ብእንግሊሽ ክንገብሮ ኢና ሓደ ማለት እዩ። ግን ኣሎ ማለት ብዛዕባ ናተይ ኣገላልፃ ክገልፆ ክእል እየ ብእንግሊሽ ኩሉ እዚ ምስ ወዳእና። እቲ ቀዳመት ግን ብቋንቋና ስለ ዝኾነ ቅድም ብቋንቋና ክፍንዎ ኢለ እየ ናብዚ መፅየ ዘለኹ። ሶ የቐንየለይ። ፍርቂ ሰዓት ጌርና ኣለና፣ ኦልሞስት 32 ደቂቕ። ኣብ ኔክስት ታይም ከዓ ብዝበለፀ ክንገልፆ ኢና። ታንክ ዩ።